ናይሎሚ መጽናዕቲ መጽሐፍ ቅዱስና ከምቲ ከተካፍሉና ጸናሕኩም ካብ ዮሐንስ ሸዓተ ካብ 24 ክሳብ 41 እዩ ካብ 24 ክሳብ 25 ካንብብሞ ካብኡ ብምብጋስ ነቲ መንፈስ አምላኽ ንዓይ ድማ ዝገለጸለይ ዝመሃረኒ ከካፍለኩም ማለት እዩ እንታይ ይብል 24 25 ሲ ሽዑ ነቲ እውር ዝነበረ ሰብኣይ ካልኣይ ፀዊዖም እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና ንኣምላክ ክብሪ ሃበልዎ ሽዑ ንሱ መሊሱ ኣነስ ሓጥእ ምዃኑ ኣይፈልጥን እውር ከም ዝነበርኩን ሕጂ ርኢ ከም ዘለኹን እዛ ሓንቲ ነገር እዚኣ ዝፈልጥ በሎም ይብለና እዚ ክፍሊ እዚ ካብ ዝሓለፈ ሰሙን ዝቐጸለ ክፍሊ እዩ ኣብ ዝሓለፈ ሰሙን ከም ዝረኣናዮ ፈሪሳውያን ምስክርነት ናይቲ ብእውሩ ተወልደ ብኢየሱስ ድማ የዕንቱ ዝተኸፍተ ሰብኣይ ከም ዘይኣመንዎ ንምጽራይ እቲ ምስክርን እቲ ዝመስክሮ ዘሎ ምስክርነት ሓቂ ድዩ ኣይ ሓቂ ንምርጋጽ ድማ ንወለዱ ኣጸዊዖም ብዛዕባኡ ከም ዝሓተትዎም ካብ ወለዱውን እቲ ክሰምዕዎ ዘይደልዩ ምስክርነት ከም ዝሰምዑ ማለት ብእውሩ ከም ተወልደ ሕጂ ግና የዕንቱ ከም ዝተኸፍታ ደጊሞም ወለዱ ከም ዝመስከሩ ርኢና ነርና ንምዝክኻር ዝኣክል ሕቶ ናይ ፈሪሳውያን እንታይ ዝብል ነይሩ እዚ ዶ እቲ ብእውሩ ተወሊዱ እትብልዎ ወድኹም እዩ ሕጂ ደኣ ከመይሉ ይርያ ኣሎ ዝብል ነይሩ ዝክርዎ እንድሕር ኮይንኩም ማለት እዩ ወለዱ ነቲ ብፈሪሳውያን ዝቐረበሎም ሕቶ ክምልሱ ከለዉ እዚ ወድና ምዃኑ ብእውሩን ከም እተወልደ ንፈልጥ ከመይሉ ከም ዝረኣየ መንዒንቱ ከም ዝኸፈተሉ ኣይንፈልጥን ኢና ንዑ ሕተትዎ ንሱ በጽሒዩ ብናይ ርእሱ ባዕሉ ይዛረብ ኢሎም ከም ዝመለሱሎም ወለዲ እቲ ዝፈወሶ መንን ከመይ ገይሩ ንዒንቱ ከም ዝኸፈተሉ ጠፊእዎም ዘይኮነሲ ንኣይሁድ ፈሪሖም ከምኡ ከም ዝበሉ ሪና ነርና ማለት እዩ ወለድቲ ብእውር ተወልደ ሰብኣይ ኣይሁድ ተመሊሶም ክሓትዎም ከም ዘይክእሉ ገይሮም ስለ ዝመለሱሎም ካብኡ ልላዕሊ ንወለዱ ክሓትዎም ኮነ ካብቲ ዝመለስዎ መልስን ላዕሊ ምንም ክብልዎም ከም ዘይክእሉ ስለ ዝፈለጡ ኣይሁድ እንታይ ገይሮም ንኻልኣይ ግዜ ነቲ ዕውር ዝነበረ ሰብኣይ ፀዊዖም እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና ንኣምላክ ክብሪ ሃብ ክብልዎ ከለዉ ኢና ኣብዚ ናይ ሎሚ መጽናዕትና ንርኢ ዘለና ኣብዚ ሓደ ሕቶ ክነሓትት ኣዝዩ ኣገዳሲ ኮይኑ ይስምዓኒ ኣይሁድ ንኣምላክ ክብሪ ሃብ ክብልዎ ከለዉ እንታይ ማለት እዮም እዩ እቲ ንሳቶም ክብሪ ኢሎም ዝብልዎስ ነና እዩ ነዚ ሕቶ እዚ ክንምልሶ ኣዝዩ ኣገዳሲ እዩ ነቲ እቶም ኣይሁድ ተዛረብዎ ዘረባ ቃል ብቃሉ እንድሕር ቀሲልና ንቢብናዮ ኣዝዩ ሓደገኛ ዘረባ እዩ ቅድሚ ንኣምላክ ክብሪ ሃብ ምባሎም እንታይ ኢሎም እዮም ብዛዕባ ኢየሱስ ተዛሪቦም እንድሕር ኢልና እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና ንኣምላክ ክብሪ ሃበልዎ ይዝብለና ኣይገርመኩምን ነዚ ምስ በሉ የምንበዓር ነቲ ክብሪ እግዚአብሔር ዝረኣየ ሰብ ግብሪ ኣምላኽ ብምኽሓድ ንኣምላኽ ክብሪ ሃብ ዝብልዎ ዘሎ ኣይገርመኩምን ነቲ ክብሪ እግዚአብሔር ዝረኣየ ሰብ ነቲ ግብሪ ኣምላኽ ኣብ ህይወቱ በቃ ክኽሕዶ ብዘይክእል መንገዲ ኣብ ህይወቱ ንዝተገልጸ ሰብ እዮም ንኣምላኽ ክብሪ ሃብ ዝብልዎ ዘለዉ ንኣምላኽ ክብሪ ሃብ ክብልዎ ከለዉ እንታይ ማለቶም እዩ ነቲ ግብሪ ኣምላኽ ክሓዶ ማለት እዩ ጽቡቕ ጌርኩም ስምዑኒ ንኣምላኽ ክብሪ ሃብ ክብልዎ ከለዉ ፈሪሳውያን ኣብዚ እንታይም ዝብልዎ ዘለዉ እንድሕር ኢልኩም ነቲ ግብሪ ኣምላኽ ከምቲ ንሕና ዝኸሓድናዮ ንስኻ ክሓዶ እዮም ዝብልዎ ዘለዉ እቲ ዝተገብረሉ ዝፈልጥ እቲ ጎይታ ኣብ ህይወቱ ዝገበሮ ተኣምራት ክኽሕዶ ዘይክእል ተኣምራት ስለ ዝኾነ ንስኻትኩም ድላይኩም በሉ ንስኻትኩም እዚ ሰብ እዚ ሓጥዩ በሉ ኣነ ግና ምሳኻትኩም ኣይሰማማዓነ ግብሪ ኣምላኽ ብምኽሓድ ንኣምላኽ ክብሪ ኣይህብን ኢሉ ብትብዓት ከምዚ ኢሉ ክምልሰሎም ከሎ ንርኢ ኣሜን ሽዑ ንሱ መሊሱ ኣነ ሓጥእ ምዃኑ ኣይፈልጥን እውር ከም ዝነበርኩ ሕጂ ርኢ ከም ዘለኹን እዛ ሓንቲ ነገር እዚኣ ዝፈልጥ በሎም ይብለና ዘይተዳግም መልሲ እዚኣ ክብሪ ንሽሙ ይኹን ንስኻትኩም ከም ሓጥእ ኢኹም ትርእይዎ ንስኻትኩም ሓጥእ ምዃኑ ኢኹም ትፈልጡ ኣነ ግና ንሱ ኣይፈልጥን ሓንቲ ነገር ግን እፈልጥ ንሱኻ እንታይ እዩ ኣነ እውር ከም ዝነበርኩ ሕጂ ግና በቲ ንስኻትኩም ሓጥእ ትብልዎ ኢየሱስ የዕንተይ ከም እተኸፍታ ነዚ ፈልጥ ብምባል ዘይዳግም ምላሽ ክህቦም ከሎ ንርኢ ኢየሱስ ክርስቶስ ትማልን ሎምን ንሱን ዘለዓለም ህያው እዩ ኣሜን ኣይሁድ ኩሉ ነገር ከምቲ ንሳቶም ዝሓሰቦ ከም ዘይከደ ምስ ፈለጡ ተመሊሶም ናብቲ ኣቐዲሞም ዝሓተትዎ ሕቶ ክምለሱ ከለዉ ተመሊሶም ክሓትዎ ከለዉ ኢና ካብ 26 ክሳብ 34 ንርኢ እንታይ ይብልሲ ሽዑ ንሳቶም እንታይ ገበረልካ ከመይስ
ገይሩ ኣንተኻ ከፈተልካ በልዎ ንሱኻ ቅድሚ ሕጂ ነጊረኩም ኣይሰማዓኹምን ንምንታይ ከም በሓድሽ ክትሰምዑ ትደልዩ ኣለኹም ንስኻትኩም ዶ ደቀ መዝሙር ክትኮኑ ትደልዩ ኣለኹም ኢሉ መለሰሎም ይብለና ንሳቶም ድማ ጻረፍዎሞ ንስኻ ደቀ መዝሙር ኢኻ ንሕና ግን ደቀ መዝሙርቲ ሙሴ ኢና ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኣሎና እዚ ግና ካበይ ምዃኑ ኣይንፈልጥን ኢና በልዎ እቲ ሰብኣይካ ካበይ ምዃኑ ዘይምፍላጥኩም ዘገርም እዩ ንዓይ ግን ዕንተይ ከፊቱለይ ንኣምላኽ ዝፈርሕ ፍቓዱን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥእ ከም ዘይሰምዖም ንፈልጥ ኢና ንብእውሩ ተወልደ ሰብ ሓደ እኳ ዕንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዐን እዚ ካብ ኣምላኽ ተዘይከውን ገለ ክገብር እኳ ኣይምተኻኣሎን ነይሩ ኢሉ መለሰሎም ንሳቶም ከዓ ንስኻ ኩለንትናኻ ብሓይጣት ተወለድካ ኢኻ ንስኻ ዶ ንኣና ትምህር ኣለኻ ኢሎም መለሱሉ ናብ ወፃኢ እውን ኣውፅእዎ ይብለና ኣይሁድ ክሳዕ ወለዲት እውር ዝነበረ ሰብኣይ መፂኦም ብእውሩ ተወልደ ወዶም ምዃኑ ዘረጋግጹሎም ነቲ ሰምዕዎ ምስክርነት ፈጺሞም በቃ ኣይኣመኑዎን እዮም ነይሮም እውር ከም ዝነበረ ብኢየሱስ ዕንቱ ከም ተኸፍተ ኣይኣመኑን ነይሮም ወለዱ መፂኦምን ብእውሩ ተወልደ ወዶም ምዃኑ ምስ ኣረጋገጹሉን ነቲ ግብሪ እግዚአብሔር ከቕበልዎ ኾነ ከኣምንዎ ከም ዘይከኣሉ ኢና ካብዚ ክፍሊ እዚ ንምሃር እቲ ዘይምእማን ሓደ ነገር እዩ ጽቡቕ ጌርኩም ስምዑነ ቅዱሳን ዘይምእማን ሓደ ነገር እዩ ንስራሕ እግዚአብሔር ምጽራር ግና እቲ ዝዓበየ ሓይጣት እዩ ሰሚዕኹም ኣለኹም ሎሚ ንሕና ብህይወት ዘለና ነዚ ቃል እዚ ንሰምዕ ዘለና ጽቡቕ ጌርና ንስማዕ እቲ ዘይምእማን ሓደ ነገር እዩ ዘይክተኣምን ትኽእል ኢኻ ዘይምእማንካ እግዚአብሔር ነቲ ዘይምእማንካ ናብ እምነት ከምጻካ ይኽእል እዩ ንስራሕ እግዚአብሔር ምጽራር ግን እቲ ዝዓበየ ሓይጣት እዩ ኣይሁድ ኣብዚ ንስራሕ እግዚአብሔር ክጻረሩ ከለዉ ኢና ንርኢ ዘለና እቲ ዝደለይዎ መረጋገፂ ረኺቦም ክነሶም ክክሕድዎ ዘይክእሉ ነገር ኣብ ቅድሚኦም ደው ኢሉ ከሎ ነቲ ስራሕ እግዚአብሔር ክሸፋፍኑ ላዕልን ታሕትን ክብሉ ከለዉ ኢና ንርኢ ኣይሁድ ኣብዚ ንእግዚአብሔር ኣምላኽ ክብሪ ክህቡ ነይርዎም ሓቀዶ ቅዱሳን ኣብ ክንዲ ንእግዚአብሔር ክብሪ ዝህቡ ኣንጻር ፍቓድ እግዚአብሔር ክኸዱ ከለዉ ኢና ንርኢ እዚ እውር ዝነበረ ሰብኣይ ኣዝዩ ዝገርም ሰብኣይ ከምቲ ኢዮብ እንታይ ክንብሎ ኢና ከም ዝበሎ ኣዝዩ ዝገርም ሰብኣይ ደጋጊሞም ሓደ ዓይነት ሕቶ ብምሕታት ልቡ ምሰጥፍኡሉ እንታይ ኢልዎም ንሱ ከዓ ይብለና ቅድሚ ሕጂ ነጊረኩም ኣይሰማዕኹምን ንምንታይ ከም በሓድሽ ክትሰምዑ ትደልዩ ኣለኹም ንስኻትኩም ዶ ደቀ መዝሙር ክትኮኑ ትደልዩ ኣለኹም ኢሉ መለሰሎም ኢልና ጽቡቕ ጌርኩም ቅዱሳን ስምዑኒ እዚ ሰብ እዚ ቅድሚ ሕጂ ነጊረኩም ኣይሰማዕኹምን ኢልዎም ትርጉምታ ኣይሰማዕኹምን ዝብል ቃል እንታይ እዩ እንድሕር ኢልና ነቲ ዝሰማዕኹሞ ሓቂ ኣይተቐበልኩሞን ኣይኣመንኩሞን ዝብል ትርጉም ዘለዎ ሰሚዕኹም ንለኹም ዶ ቅዱሳነይ ቅድሚ ሕጂ ነጊረኩም ኣይሰማዕኹምን ምስ በለ ብቐጥታ ናብ ትሕቶ ምሕታት ይኣትዩ ንምንታይ ከም በሓድሽ ክትሰምዑ ትደልዩ ኣለኹም ንስኻትኩም ዶ ደቀ መዝሙር ክትኮኑ ትደልዩ ኣለኹም ክብሎም ከሎ ንርኢ ኣብዚ እዚ ሰብ እዚ ትክክለኛ ሕቶ እዩ ሓቲቱ ከመይ እንድሕር ኢልኩምኒ እዞም ሰባት ነቲ ኣብ ህይወት እቲ እውር ዝነበረ ሰብኣይ ዝኾነ ተኣምራት ከጻርዩ ብዙሕ መንገዲ እዮም ኮይዶም ስሙኒ ጽቡቕ ጌርኩም እቲ ኣብ ህይወቱ ኮይኑ ኢሎም ሰባት ዝነገርዎም ካብ ኣፉ ዝሰምዕዎ ካብ ወለዱን ዘረጋገጽዎ ነገር በቃ ንምርግጋጽ ነዊሕ መንገዲ እዮም ኮይዶም ብመጀመርታ ንገዛ ርእሱ ደጋጊሞም ሓቲቶም ካብቶም ዝፈለጥዎ ወይ ካብቶም ሒዞሞ ናብኦም ዘምጽዎም ሰባት እውን ሰሚዖም እዮም ንሱ ጥራይ ዘይኮነስ ነቲ ሰምዕዎ ሓቂ ከኣምንዎን ክቕበልዎን ስለዘይከኣሉ ንወለዱን ኣጸዊዖም ብእውሩ ከም ዘይተወልደን ካብ ኣፍ ወለዱ ሰሚዖም ኣረጋጊጾም እዮም ነዚ ስለ ዝፈልጥ እዩ እምበኣር ንምንታይ ከም በሓድሽ ክትሰምዑ ትደልዩ ኣለኹም ንስኻትኩም ዶ ደቀ መዝሙር ክትኮኑ ትደልዩ ኣለኹም ኢሉ ሓቲትዎ ኣብ ሮሜ 10:17 ከይና ክንንብብ ከለና እንታይ ይብለና እምበኣርሲ እምነት ካብ ምስማዕ ጽቡቕ ጌርኩም ስምዑ ቅዱሳነ እምነት ካብ ምንታይ ኢሉ ካብ ምስማዕ እውን ብቃል ክርስቶስ ይብለና ነዚ ቃል እዚ በእንግሊዘኛ ከይና ክንንብቦ ከለና እንታይ ይብለና so faith comes from hearing that is hearing the good news about Christ ይብል እዚ ቃል እንታይ እዩ ዝምህረና ቅዱሳን እምነት ካብ ምስማዕ ከም ዝመጽ ዝምህረና ኣብቲ amplified version ክንንብቦ ከለና ከምዚ ይብል so faith comes from hearing ኣብ ቅንፍ what is told and what is heard comes by
preaching of the message concerning Christ ይበል ጽቡቅ ገርኩም ቅዱሳን ይስሙዑኒ እምነት ካብ ምስማዕ ዝመጽ ምስበለ ኣብ ቅንፍ ድማ እንታይሉ ነቲ ካብ ምስማዕ ዝብል ቃል ዝተነግረ ወይ ነቲ ሰማዕሃዮ ከም ተኣምን ይገልጸልና እምነት ካብ ምስማዕ ዝመጽ ክብለና ሆሎ ነቲ ሰማዕናዮ ኢና እንኣምኖ ይዝብለና ዘሎ ኣብዚ እዚ እውር ዝነበረ ሰብኣይ ንምንታይ ከም በሓድሽ ክትሰምዑ ትደሊ ኣለኹም ክብሎም ኮሎ እምነት ካብ ምስማዑን ብቃል ክርስቶስ እዩ ከም ዝብለና ንስኻትኩም እንዶ ክትኣምኑ ደሊኹም ተማሃሮ ኢየሱስ ክትኮኑ ደሊኹም ይዝብሎም ዘሎ በትግርኛ እምነት ካብ ምስማዑን ብቃል ክርስቶስ እዩ ተባሂሉ ተተርጉሙ ዘሎ ትርጉም እቲ ብቃል ክርስቶስ ዝብል ቃል እንታዩ ንወንጌል ወይ ድማ ብዛዕባ ክርስቶስ ብምስማዕ ዝብል ትርጉም ይዘለዎ ሰሚዕኹም ኣለኹም ቅዱሳን ኣለኹም ዶ ብንሳይ እቲ ብቃል ክርስቶስ ዝብል ትርጉሙ ወንጌል ሰሚዕኻ ከም ተኣምን ወይ ድማ ብዛዕባ ክርስቶስ ሰሚዕኻ ከም ተኣምን ይዘመልክት አይሁድ ካብ መጠን ንላዕሊ ብዛዕባ ኢየሱስ ሰሚዖም እዮም ስለዚ ኻዩ እዚ ብእውሩ ተወልደ ሰብኣይ ንምንታይ ከም በሓድሽ ክትሰምዑ ትደሊለኹም ንስኻትኩም ዶ ደቀ መዝሙር ክትኮኑ ትደሊለኹም ኢሎ ሓቲትዎ ወደ መዝሙር ትርጉሙ እንታይ ማለት እዩ ቅዱሳን ተማሃራይ ማለት እዩ ኣብቲ ኢየሱስ ዝነበረሉ ዘመን ብዙሓት ደቀ መዛሙርት ነይሮም እቶም ደቀ መዛሙርት ዝኾኑ ሓደ በት መምህር ክህረዩ ይኽእሉ እዮም ወይ ድማ እቲ ወደ መዝሙር ክኸውን ዝደሊ ሰብ ካብቲ መምህሩ ክኸውን ዝሓረዮ ፍልጠት ክኸስብ ርእሱ ኣብ ትሕቲ እቲ መምህር ክኾኖ ዝሓረዮ ብምግዛእ ወደ መዝሙር ክኸውን ይኽእል ማለት እዩ ኣብዚ ንምንታይ ከም በሓድሽ ክትሰምዑ ትደሊለኹም ንስኻትኩም ዶ ደቀ መዝሙርቱ ክትኮኑ ትደሊለኹም ክብሎም ኮሎ እንታይ ዝብሎም ዘሎ ብኢየሱስ ዶ ክትኣምኑ ትደሊለኹም ሰዓብቲ ክርስቶስ ዶ ክትኮኑ ትደሊለኹም ይዝብሎም ዘሎ እግዚአብሔር ስሙ ይባረክ ነዚ ዝሰምዑ ፈሪሳውያን ዘረባ ናይ ዝእውር ኣጸቢቑ ስለዝተረድኦም ክጸርፍዎ ከለው ኢና ንርኢ ጸረፍዎሞ ንስኻ ወዲ መዝሙር ኢኻ ንሕና ግን ኢሎሞ ደቀ መዝሙር ሙሴና ንሕናስ አምላኽ ንሙሴ ከም ተዛረቦ ንፈልጥ ኣሎና እዚ ግና ካበይ መዃኑ ኣይንፈልጥን ኢና በልዎ ብለና ኣብዚ ነፍስ ወከፍና ክንፈልጦን ክንርድኦን ዘሎና ኣገዳሲ ነጥብ እንታይ እዩ ክንሰምዕ ኾለና ንህይወት ወይ ንፍርዲ ከም እንሰምዕ ክንፈልጥ ኣሎና ኣለኹም ዶ ምሳይ ክንሰምዕ ኾለና ሎም መዓልቲ ወይ ንህይወትና ንሰምዕ ወይ ንፍርዲና ንሰምዕ ኣብዚ ብውሕዱ ክልተ ግዜ ወይ ካብኡ ንላዕሊ እዚ ዕውር ዝነበረ ሰብኣይ ብዛዕባ እቲ ኢየሱስ ዝገበረሉ ነገር ከምታ ዘላታ ነጊርዎም ኣብ ክንዲ ነቲ ዝነገሮም ሓቀኛ ምስክርነት ዝቕበልዎ ግና መመሊሶም ነቲ ሓቂ ክጻረርዎ ኣብ ልዕሊኦም ፍርዲ ከብዝሑ ከለው ንርኢ ካብዚ ከምዚ እግዚአብሔር ንነፍስ ወከፍና ይሓልወና ኣብ ርእስና ፍርዲ ካብ ምብዛሕ እግዚአብሔር ይሓልወና ቃል ኣምላኽ ኣብ ማቴዎስ 12 ካብ 36 ሳብ 37 እንታይ ይብለና ኣነ ግና ኢሉ ብዘረባኻ ኢኻ ትጸድቕ ብዘረባኻ ኢኻ እትኹነንሞ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክሕቡሉ የምብለኩም ኣለኹ ብለና ቅዱሳን ንሓቂ ዘይምቕባል ርእሱ ዝኸኣለ ሓይጣት እዩ ንሓቂ ዘይምቕባል ንሓቂ በቃ ምንጻግ ርእሱ ዝኸኣለ ሓይጣት እዩ ንሓቂ ምጽራር ድማ ካብኡ ዝገደደ ሓጢአት እዩ ኣብዚ እምበኣር ፈሪሳውያን ብኽልቲኦም ንእግዚአብሔር ክብድሉ ከለው ንርኢ ፈሪሳውያን ነቲ ሰምዕዎ ሓቀኛ ምስክርነት ዘይምእማኖም በደሊ ንሳቶም ግን ኣብ ርእሲ በደሎም ዘይጠቅም ነገር ብምዝራብ ሓጢአት ከብዝሑ ከለው ንርኢ እግዚአብሔር ካብዚ ከምዚ ይሓልወና እንድሕር ኣይተረዳእካን በቃ ኣይትቀበሉ ግድ የብልካን ከይተኣምን ትኽእል ኢኻ ኣብ ዘይትፈልጦን ኣብ ዘይተረዳእካን ነገር ግን ኣፍካ ተዘይከፈትካ ይምረጽ ማለት እዩ ፈሪሳውያን ነቲ ሓቂ ዝነገሮም ሰብኣይ ሓቂ ስለ ዝነገሮዎ ጸረፍዎ ይብለና ሓቂ ኮይ ተዛሪቡ ሰብ እዚ ምስ ጸረፍዎ እንታይ ኢሎሞ ንስኻ ወዲ መዝሙር ኢኻ ንሕና ግን ደቀ መዝሙርቲ ሙሴ ኢና ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኣሎና እዚ ግን ካበይ ምዃኑ ኣይንፈልጥን በልዎ ይብለና ጽቡቅ ጌርኩም ቅዱሳን ስምዑ ንሳቶም ስምዑኒ ቅዱሳን ንሳቶም በቲ ኣምላኽ እተዛረቦ ዝምክሑ ዘለው ስለምንታይ እዩ እንድሕር ኢልና እቲ ንሳቶም ዘስተናዕዎ ዘለው ኢየሱስ መን ምዃኑ ስለዘይፈልጥዎ እዮም ክብሪ ንሽሙ ይኹን እቲ ንሳቶም ካበይ ከም ዝኾነ ኣይንፈልጥን ኢና ኢሎም ዝብልዎ ዘለው መን ምዃኑ እንተዝፈልጡ ማንነቱ እንተዝግለጸሎም ነይሩ ኣፎም ከም ዝሓቦም ኣይምተዛረቡን ነይሮም ንሳቶም በቲ ኣምላኽ እተዛረቦ ሙሴ እዮም ዝምክሑ ዘለው እቲ ዘመክሕ ግን ሙሴ ዘይኮነ
ዘይኮነስ እቲ ንሙሴ እተዛረቦ አምላኽ እዩ አሜን አሜን ሃሌሉያ አምላኽ ቀደም በነቢያት በስተፈላለየ መንገድ ተዛሪቡ ሕጂ ግን ብወዱ በኢየሱስ ክርስቶስ ተዛረበና ብለና አሜን እቲ ዘመክዕ ሙሴ ይኮነን ዘመክዕ እቲ ዘመክዕ ማንዩ እቲ ንሙሴ ትእዛዝ ዘመሐላልፈሉ ዝነበረ ኢየሱስ ይዘመክዕ አሜን ደቀ መዝሙር ናይ ኢየሱስ ምዃንዩ እቲ ዘመክዕ ዘሐብን ኢየሱስ ክርስቶስ ጎይታይ እቲ ንሙሴ ዝዛረብ ዝነበረ ወዲ አምላኽ ኢየሱስ ኣብ ቅድሚኦም ከም ዘሎ ብዘይ ምፍላጦም ግና ደቀ መዝሙር ኢየሱስ ምዃን ከም ሓደ ተራ ነገር ብምርአይ ብሙሴ ክምክሑ ከለው ንሪ ኢየሱስ ክርስቶስ ጎይታይ እቲ እውር ዝነበረ ሰብኣይ ካበይ ምዃኑ አይንፈልጥን ኢና ኢሎም ብዛዕባ ኢየሱስ ምስተዛረቡ እንታይ ኢሉ መሊሱሎም እቲ ሰብኣይካ ካበይ ምዃኑ ዘይምፍላጥኩም ዘገርም ንዓይ ግን ዓይንተይ ከፊቱለይ እግዚአብሔር ስሙ ይባረክ አታ ኢየሱስ የመክሕ በኢየሱስ ክትምካሕ የጸብቀልካይ በቲ ኩሉ ብኡ ዝኾነ በቲ ንኹሉ ዝፈጠረ ኢየሱስ ክርስቶስ ብኡ ክትምካሕ ብኡ ክትህበን በቃ ዓብ ሓበኒ ኢየሱስ ክርስቶስ ጎይታይ ኣብዚ ካበይ ምዃኑ ዘይምፍላጥኩም ዘገርም ይክብሎም ኮሎ እንታይ ዝብሎም ዘሎ እንድሕሪልና መራሕቲ ክነስኹም ብዛዕባ ከምዛ ዓይነት ተኣምራት ዝገብር ሰብ ዘይምፍላጥኩም ዘገርም እዩ ነቲ ክፍለጥ ዝግባ አሜን ነቲ ክፍለጥ ዝግብኦ ዘይምፍላጥኩም ዘገርም ይዝብሎም ዘሎ አሜን ክፍለጥ ዝግብኦ ሙሴ ዘይኮነስ ክፍለጥ ዝግብኦ ነቲ ሙሴ ዘሐረየ አምላኽ አሜን አሜን ደቅዱሳን እቲ ክፍለጥ ዝግብኦ ንሙሴ ዝሰደደሎም እግዚአብሔር ስሙ ይባረክ እቲ ንሙሴ ዘሐረየ እግዚአብሔር ክፍለጥ ዝግብኦ ነይሩ እግዚአብሔር ስሙ ይባረክ ብሙሴ ዘይኮነስ ትምካ ነቲ ንሙሴ ዘሐረየ በቲ ንሙሴ ዘሐረየ አምላኽኻ ክትምካሕ ዝግብአካ ኢየሱስ ክርስቶስ ጎይታይ ዝምካሕ በእግዚአብሔር ይመካሕ ኢሉ እግዚአብሔር ስሙ ይባረክ ምምካሕካ ዘይተርፍ በቲ ኩሉ ዝኽእል አምላኽ ተመካሕ ኢየሱስ ጎይታይ ኣብዚ ፈሪሳውያን ካበይ ምዃኑ አይንፈልጥን ክብሉ ከለው ክርዳአና ዘለዎ ነገር እንታዩ ካበይ ምዃኑ አይንፈልጥን ክብሉ ከለው ካብ አምላኽ አይኮነን እዮም ዝብሉ ዘለው እዚ ግልጽ ክኸውን ኣለዎ ካበይ ምዃኑ አይንፈልጥን እዚ መበቆሉ አይፍሉጥን ምንጩ አይፍሉጥን ክብሉ ከለው እንታይ እዮም ዝብሉ ዘለው ካብ እግዚአብሔር አይኮነን ንሕና ካብ ዘይፈለጥናዮ ንሕና ቼክ ማርክ ካብ ዘይገበርናሉ እዚ ሰብ እዚ ናይ እግዚአብሔር አይኮነን እዮም ዝብሉ ዘለው ኣብዚ ምላሽ ናይቲ እውር ዝነበረ ሰብ አይዘገርም ፈሪሳውያን ካበይ ምዃኑ አይንፈልጥን ኢሎም ነቲ ናይ ኢየሱስ ማንነት ተግባር ክሽፍኑ ምስፈተኑ ካበይ ምዃኑ ዘይምፍላጥኩም ዘገርም እዩ ንዓይ ግና ዓይንተይ ከፊቱ ለይሉ ዘይተጸበይዎ ምላሽ ክቦም ኮሎ ንሪ እግዚአብሔር ስሙ ይባረክ አሜን ካበይ ምዃኑ ፍለጡ አይትፍለጡ ሓደ ነገር ግን ክትፈልጡ እዚ ካበይ ምዃኑ ዘይትፈልጡዎ ኢየሱስ ንዓይ ዓይንተይ ከፊቱ ለዩ ብምባል ነቲ ከንቱ ዘረበኦም ከፍርሶ ኮሎ ንሪ ክብርን ሽሙ ይኹን አሜን አታ ዝተገበረልካ ምንጋር አይተፍራህ በኢየሱስ ዝምካሕ ሰብ አይሐፍርኒ ነቲ ዝተገብረሉ ነገር ክምስክር አይሐነኽን ኢየሱስ ክርስቶስ ጎይታይ አንቱም ሰባት ቀደም ኢኻ ዘማዊ ነርካ ቀደም ኢኻ ሰታይ ነርካ ቀደም ኢኻ ሰራቕ ነርካ ቀደም ነርካ ሐሳዊ ናይ ቀደም ናብራኻ ክትፈርሓሉ ክትሓፍረሉ አይግባአካን ኢየሱስ ክርስቶስ ጎይታይ ንሱ ቀደም እግዚአብሔር ይመስገን ሕጅኮ ታሪካ በኢየሱስ ክርስቶስ ተቀይሩ አሜን እዚ ሰብ እዚ ቀደም ነይሩ እውር እኮ ክሳዕ ኢየሱስ ክርስቶስ ኣብ ህይወቱ ዝግለጽ እውር ነይሩ እግዚአብሔር ስሙ ይባረክ ኢየሱስ ክርስቶስ የዓይንቱ ዳሕሲሱ የዓይንቱ ምስከፈተ ዝሰብ እዚ he is no more blind ኢየሱስ ክርስቶስ ጎይታይ ስለዚ ብዛዕባት እውርነቱ እውር ከም ዝነበረ ምዝራባ ያሕፍሮኒ ስለተዛረበ እውር ይኸውን ማለት አይኮነን ኢየሱስ ክርስቶስ ጎይታይ ስለዚ ትግብር እግዚአብሔር ክንዛረብ አሎና እቲ እግዚአብሔር ኣብ ህይወትና ዝገበሮ ሚራክል ክንዛረቦ ክንምስክሮ አሎና ኢየሱስ ክርስቶስ ጎይታይ ኣብዚ እዚ እውር ዝተወልደ ሰብኣይ ነዚ ዝገብር ዘሎ እታ ንዓይ ግን ዓይንተይ ከፊቱ ለይትብል ቃል ኣብ ትርጉም ዘለዋ ቅዱሳን ኣብ ሜሴጅ ዘለዋ ካበይ ምዃኑ ዘይምፍላጥኩም ዘገርም ንዓይ ግን እንታይ ልዎ ዓይንተይ ከፊቱ ለይ የዓይንተይ ከፊቱ ለይ ምስበለ ወሲኹ ዝተዛረቦ ነገር ክነነብብ ኮለና እቲ ትርጉም ናይቲ የዓይንተይ ከፊቱ ለይ ዝብል ቃል አጸቢቁ ክበረሓልናይ እንታይ ብለና ንዓይ ግን ዓይንተይ ከፊቱ ለይ ምስበለ ንኣምላኽ ዝፈርሕ ፍቃዱን ዝገብር እንተሎ ንዕኡ ይሰምዖም በር አምላኽ ኢሉ ንሓጥ ከም ዘይሰምዕ ንፈልጥ ኢና ንብዕውሩ እተወልደ ሰብ ሓደ እኳ ዓይንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዐን እዚ ካብ አምላኽ ተዘይከውንሲ ገለ ክገብር እኳ ኣይምተኻኣልን ነይሩ ኢሉ መለሰሎ ኢየሱስ ክርስቶስ ጎይታይ ከምዛ ዓይነት ትብዓት ይሃበና እግዚአብሔር ብትብዓት ብዛዕባ እቲ ነፍቅሮ ኢየሱስ ክርስቶስ ክንምስክር አሜን ኣብ
أبزي أور زنبر سبعي انتاي زقبر زلو اندحريلنا صبوك يركم قدسان سمعوني أبزي اتي بأور استولد سبعي حجب يسوس كريستوس يعنتو استخفتلو سبعي انتاي زقبر زلو اندحريلنا نتن الساتهم نحنا دك أمزمور موسينا أملاح نموسي كم التزاربو نفلتنا إذا سبعي زقنا كابي كم زخون عين فلتنا إلهم زو تزاربو زربا نعو يملاش زب زلو يسوس كريستوس قويتاي طببنيا سبي زي سبزي قليل سب كاي مسلكم اغزابير بطبب زملኦ سبي اغزابير سمو يبارك እዚ سبزي ازي زغرم سباي نسو بينو نتوم بزحات فريساويان افوم كتحزوم كلو يناب زنري زلنا حدا بيني ولدو خايترفو مسو ايوغنون بيني دويلو زماغوتوم زلو بيني دويلو بزعبات استغبرلو ነገር بزعباتي غويتا زغبرلو ነገር بتبعات نزوم فلاطاتينا زبلو نزوم بزحات زفرحوم ولدو خايترفو زفرحوم سبات اطاب يلوم يسوع كريستوس كويتاي سمعني قداماي نتي نيسوس نمنشاو التزاربو زربا انتاي عينت ملاشي هيبو اندحر إلنا انتاي عينت ملاشي هيبوم كابي مخانو زي مفلاطكم زغرمي نعاغن انتي كفتلي بمباليو نتي زربو مافشيلو قداماي امين امين قصيلو نتي كابي مخانو عين فلطن زبلو زربا ملاش كب كولو انتايلوم نأملاخ زفرح يلوم فقادون زغبر انتولو نعو يسمعون بر أملاخ نحات خمزي سمع نفلطينا بمبال كملسلوم كولو نري بسالساي درجه دما وسيخون تايلوم كتفلطو يلوم نبأورو تولد سب نسخاتكم كاب زعبا زي نجر زي طفاكم من يزبلوم زلو نبأورو تولد سب حدا كوا انتو كم زخفتلو كاب طنتي كتو ايتسمعن بمبال نتي نساتوم زتزاربو كنتو زربا ملاش كب كولو نري برابا اي درجه دما تايلو ازي كاب املاخ انت زي كونسي ገለክ ገብር እኮ አይምተህ አሎን ነሩ በመባል ነቲ ካበይ መኳኑ አይን ፈልጥን ዝብል ከንቱ ዘረባ ምላሽ ክቦም ኮሎንሪ ጽቡ ገርኩ ቅዱሳን ስምዑኒ እዚ ዘረባዚ ቀሊል ዘረባ አይኮነን ተራ ዘረባ ከይመስለና እዚ ሰብዚ ዝዛረብ ዘሎ እዚ ሰብዚ ንመንዩ ብዛባ አምላኽ ዝምህሮም ዘሎ እንደህር ኢልና ነቶም ፈላጣቲና ዝብሉ ፈሪሳውያን ብዛባ አምላኽ ኮፋቢሉ ዝምህሮም ዘሎ እዚ ሰብዚ ኣብ ትሕቲ ማንም ደቀ መዝሙር ኮይኑ ዘይተማሃረ እግዚአብሔር ስሙ ይባረክ አብዚ ነአምላኽ ዝፈርህ ፍቃዱን ዝገብር እንተሎ ንዑኡ ይሰምዖምበር ነአምላኽ ነሓጽ ከም ዘይሰምዖም ንፈልጢና ኢሉ ክብሎም ኮሎ አይሁድ ነዚ ዘይፈልጡ ኮይኖም አይኮኑን ከምኡ ዝብሎም ዘሎ ሓቀይደ ቅዱሳን አይሁድ እዚ ነገር ይጠፍኦም ዲ አብዚ እዚ ሰብአይዚ ሓደ ከመሓላልፈሎም ዝደለዮ መልእክቲ ስለዘሎ እዩ ባህርያት እግዚአብሔር ዝነግሮም ዘሎ አሜን እግዚአብሔር ከምዚ ዝብሎም ዘሎ ነቶም ብዛዕባ እግዚአብሔር ንፈልጢና ዝብሉሲ እግዚአብሔር እምባር ክትፈልጡ ከምዚ ንሱ ንዑኡ ዝፈርሑ ፍቃዱ ዝገብሩ ንዖኦም ይዝሰምዕ ኢሉ እግዚአብሔር ስሙ ይባረክ ትምርቲ ክምህሮም ኮሎ ንሪ ደሳይብል ኣብዚ እንታይ ዝብሎም ዘሎ እንደሕር ኢልና ቅዱሳን እዚ ሰብ እዚ ንአምላኽ ዝፈርሕ ፍቃዱን ዝገብር አምላኽ ዝሰምዖ ሰብ ዝብሎም ዘሎ ብዛዕባ ኢየሱስ አሜን ዶ ኢየሱስ ይብሎም ኣሎ ንአምላኽ ዝፈርሕ ፍቃዱን ዝገብር አምላኽ ዝሰምዖ ሰብ እዩ ኢሉ ይዝምስክረሎም ዘሎ ኣብዚ ኣብ መልእኽቲ ነዞም ካበይ ምዃኑ ኣይንፈልጥን ኢሎም ንኢየሱስ ከናሽው ከናዓሱ ዝፍትኑ ዘለው ዘመሓላልፈሎም ዘሎ አምላኽ ንመን ይሰምዕ ኢልዎም ነቶም ዝፈርሕዎ ነቶም ፍቃዱ ዝገብሩ ይዝሰምዕ ኢሉ እዚ ሰብ እዚ ንአምላኽ ዝፈርሕ ፍቃዱን ዝገብር ተዘይነብር ንብእውሩ ተወልደ ሰብ የዕንቱ ከፍተሉ ኣይምኽኣለን ኢሉ ኢየሱስ ካብ አምላኽ ከም ዝኾነ ነቶም ካበይ ምዃኑ ኣይንፈልጥን ኢና ዝብሉ ክነግሮም ኮሎ ንሪ ፌናሜን ጡዲኹም ኣነ ክነግረኩም ካበይ ምዃኑ ካብ አምላኽ ይብሎም ኣሎ ኢየሱስ ጎይታይ ፈሪሳውያን መላይ እውር ዝነበራይ ምስምዑም ስለዝሓረቁ በቃ አርእስቶም ካብ ኢየሱስ ናብኡ ብምቕያር ክድህልዎ ሞራሉ ንኸውድቁ እንታይ ኢሎሞ ንሳቶምካ ንስኻ ኩለንትናኻ በኃጢአት ተወለድካኻ ንስኻ ንዓና ትምረና ኣለኻ ኢሎም መለስሉ ናወፃዩን አውጽዎ ይብለና ክጻወርዎ ይካልዎን ነቲ ካብ አፉ ዝወጽእ ሐቀኛ ቃል ክጻወርዎ ስለዘይካሉ ካብ ገጾም ከውጽዎ ሆለው ንሪ ኢየሱስ ክርስቶስ ጎይታይ ፈሪሳውያን ነቲ ኃጢአት ዘይፈልጥ ኢየሱስ ከይተረፈይ እዮም ኃጢ ኢሎሞ ነቲ ኢየሱስ ነቲ ኃጢአት ዘይፈልጥ ኢየሱስ ኃጢአተኛ ኢሎም አፎም መልእም ተዛረቡ ሰባት እዮም ፈሪሳውያን ንኢየሱስ ከምኡ ካበሉ ንኢየሱስ
ኢየሱስ በቃ ኃጢአተኛ ይካበሉ ነዚህ ሰብዚ ኮሙን ተበልዎ ዘደነ አይኮነ ነዚህ በእውሩ ተወልደ ሰብ በለለኛ ከምዘ ይኮነ ኢየሱስ ዝመስከረሉ ሰብ ኃጢአተኛን ተበሉ ብዙሕ ዘገርም አይኮነ ፈሪሳውያን ስለምንታይ ሕጂ ንስኻ ኩለንትናኻ በኃጢአት ተወለድካይኻ ንስኻ ዶነ አና ትምህረና አለኻ ኢሎም እንደሕሪልና ከምት ንሳቶም ዝሓሰቡ ስለዘይ ይኮነሎም ስለምንታይ ዳ ፈሪሳውያን ኣብቲ መጀመርታ ኸሙ ዘይበልዎ ስለምንታይ ሕጂ ንስኻ ዳ ኩለንትናኻ በኃጢአት ተወለድካይኻ ንስኻ ዶነ አና ትምህረና الله خيلهم مقدسا مجمرة بسيستمهم كأتوا وفتينا مجمرة بتقباي كزرابو جميرا كم تنساتهم زدليو سلازي يكون اللهم جن أمود داتا بقى كسمعوا نابزي كلو درجة مسبوعه نابدق خوتوا خلوا نري فريساويان نزي بأور زنبرة سبعي نابت مسمرهم كأتوا دك أمزمرهم قبرو فتينهم نيرهم حق إذا قدسان اتزحسبوا خمسة سنة مسفلتو إيوم مورالون متنكاف كزارب تبعات كيرك سمعوا ازي تاكتيك نايت صلاي لو منغركم الله نايت صلاي تاكتيك يغلص لنا قدسان صلاي كمزي زغبر مورالكا خود الكا اندحر دليو كايت الزارب تبعاتكا خوسن اندحر دليو نابتي نايت مالي هيوت كاي زمسكا نابتي نايت مالي نابرا خاي ززخاخركا حيطات كاي كتصبكا زمص سمعوا قدسان ازي سب ازي بأور استولد سب زمنو مولو بحيطات كم تولد حيطاتኛ خمز خونه سب كله بلعلي ززارب نيرو دق مزامورت نا يسوع ክርስቶስ ካይተረፈ ኢየሱስ ክርስቶስ መጽኡ ኖ እሱ አይበደለ ወለዱ አይበደሉ ይሉ ነዚ ሰብዚ ነጻክ ሳዕ ዝገብሮ ኩሉ ሰብ ነዚ ሰብዚ ከም ኃጢአተኛ ከም በቃ በመርገም ተወልደም ዝሪእዎ ነይሮም ስምዑኒ ሰይጣን ኩሉ ግዜ ትብዓት ንኸይንረክብ ዝጥቀመሉ ሜላ እንታይ እንደሕር ኢልና ብድኻምካ መጻካ በትድኹም ጎንኻ ይመጽእ ሞራልካ ክትንክፈካ ይመጽእ ክቅስቅስ ይደሊ ነቲ ሕማምካ አላልይዎ ቅዱሳን ትብዓትኩም ብኸምዚ ዝወስድ ስለምንታዮም ንስኻ ኩለንትናኻ በኃጢአት እተወለድካይኻ ኢሎም ነዚ ሰብዚ ተዛሪቦም እንደሕሪልኩምኒ አብናቶም ሐሳብ ስለዘይ አተወ ከምትንሳቶም ዝደልይዎ ስለዘይ ኮነሎም ሞራሉ ክትንክፉ በቃ እቲ ዘለዎ ቦልድነስ እቲ ዘለዎ ትብዓት ካብኡ ወስዱ ስለዝደለዮም ነዚ ነገር እዚ ተዛሪቦም አላልይዎ ጸላኢኹም አላልይዎ ትብዓትኩም ወስድ እቲ አብ አምላኽ ዘለኩም ሙካል ወስድ ናብቲ ናይቲ ማል ናብራኹም ይዝወስድ እሱ ትማሊ ይበልይዎ ንሱ ናይቲ ማል ናብራዩ እሱ ናይቲ ማል መጸዊ እዩ በልዎ ሕጂ ግን አነ ሽመይ ተቀይሩ ይኹም ትብልዎ አይፈለጥካ ንበር አነኮ ናይ ኢየሱስ ሕጂ አነኮ በደም ክርስቶስ ዝተዓደኩ አንሳ ጸላኢ ከምዛ ዓይነት ታክቲክ ኣብ ህይወተይ ክጥቀም ይርኤ ክጥቀም ብድኻሜ ክመጽእ ከሎ በቃ ተቢዕ ብዛዕባ ጎይታ ክዛረብ ከለኹ ናይ ጎይታ ነገር ክሰርሕ ከለኹ ጉያይ ከደው ከብል ትብዓተይ ክወስድ ሓደ ነገራት ናብ ሓሳበይ የምጽእ ማለት እዩ እንታይ ከም ዝብሎ ትፈልጡ ዲኹም ስማዕ ዳቢሎስ ብሎ ስማዕ ሰይጣን ብሎ አነ ክትፈልጥ ከምዚ አይለ ዝጅምር ዘረባይ ክትፈልጥ አነ ኢየሱስ ክርስቶስ ጻድቅ ኮይኑ ይኮነን ሞይቱል ጻድቅ ከለኹ ይኮነን ሞይቱል ላይ አነ ክርስቶስ ገና ሓጥ ከለኹ ዩ ኣብ ክንዳይ ሞይቱ ክትፈልጥ ክርስቶስ አነ ከይፍቀርኩ ከለኹ አፍቂርኒ ክርስቶስ አነ ከይሓረኹ ከለኹ ይሓሪኒ ስለዚ ንዓይ ሕጂውን ተስፋሎ እንተወደኩ ናይ ምትሳ ተስፋሎኒ ንስኻ ግን ተስፋ የብልካን ዝብሎ ኢየሱስ ክርስቶስ ጎይታይ አቱም ሰባት ዳቢሎስ ሓደ ጥቅስም ቢበ ከምዝ ገሪሙኒ እቲ ተስፋ ዘይብሉ ዳቢሎስ ኢዮባዲ ፖስት ጌርካ እቲ ተስፋ ዘይብሉ ዳቢሎስ ተስፋ ካብ ዘይቆረጸ እቶም ተስፋ ዘለና ሰባት ከመይላይና ተስፋ ንቆርጽ አቱም ሰባት ተስፋ ዝቆረጽኩም ሰባት ኣለኹም እቲ ተስፋ ዘይብሉ ዳቢሎስ ተስፋ ካብ ዘይቆረጸስ አውሽጣይ አትያዝያ ነገር እዚያ ከመይላይና ንሕናቶም ተስፋ ዘለና ሰባት ተስፋ ንቆርጽ ተስፋ ቁርጹ አነኹም ይዝነግሮ ክመጽእ ከሎ ከዳኽመን ክፍትን ከሎ በቃ ናይ ቀደም ናብራይ ከዘክረን ከሎ ኖ ስቶፕ ፖዚሽን የብልካን ስልጣን የብልካን ኣብ ህይወተይ ስማዕ ክነግረካ እንተወደኩ ሓፍ ዘብል ጎይታይ ዘለኒ ደም ክርስቶስ ሕጂውን ውዕይ ይብሎ እግዚአብሔር ይመስገን ደም ክርስቶስ ካብ ኩሉ ዓመጻ ካብ ኩሉ ሓይጣት ከንጻሐኒ እሙንን ጻድቅኒ ኪዳ ቀደም ዝተጻወት ካለ ያክል ሕጂ ቦታ የብልካን ትብሎ ተባረሮ ኢየሱስ ክርስቶስ
ክርስቶስ ጎይታይ እዞም ሰባት እምበዓር ነዘብዚ ሞራሉ ትንካፍ ክዛረብ ተበከረክም መታን ንስኻ ኩልናኻ በሓጥ ተወለድካ ኢኻ ንስኻ ዶ ንዓናትና ኣሎ ኻይሎም ናወፃ ያውጽው ይብለና ሚሂሩ ፈረቃን ክርስቶስ ምርኦም ክሕካኽ ዘይክእል ነገር ዘይክእሉ ሓቂ ወነጊሮም ኢየሱስ ክርስቶስ ጎይታይ ማንም ክነ ስምዑኒ ማንም ቢሩ ክነግሮም ዘይክእል ሓቂ ዝሰብ ዝነጊሮም አሜን ደቅዱሳን ማንም ተቢዑ ክነግሮም ዘይክእል ነገር ይነጊሮም ታይነ ሰብዚ ንጎይታ ካይፈለጥ አኾሎ ንጎይታ ከምናይ ግል መድሃኒ ካይተቀበለ ኾሎ ምስቲ መድሂን ዓለም ምስቲ ኢየሱስ ክርስቶስ ካይተራኸበ ኾሎ ክንድዝ ዝመስከረ ሕሰብዎሞ ንጎይታ ምስረኸቦ ከመይ ዓይነት መስካር ከም ዝኸውን መሊሱ ትብዓቱ ኹስኽ ዶ ይራኣየኩም ኣሎ ኣነ ንስኻትኩምን ናይ ጎይታ ኮይና ኸማንሲ ነቶም ንፈልጦም ኣዕሩኽትና ኸማን ምምስካር ይኸብደና ወረግ ኣብ ሆቴል ሬስቶራንት ኣቲና ኸማን ርእስና ኣድኒና ምጽላይ ከማን ዘሕፍረና ዘመን ኮይና በጽሕናቱም ሰባት እንታይ ድወሪድና ኣይደሓና እንዲና ኣይተገብረልና እንዲና ካብ ሲኦል ኮይና ተመንዚእናቱም ሰባት ካብ ናይ ዘለዓለም ጥፋት እኮ ናብ ናይ ዘለዓለም ህይወት ኮይና ተሰጋገርናቱም ሰባት ከመይ ጌርና ኢና ንሓፍር ብኢየሱስ ኣይነሕፈር ኣብ ቅድሚ ሰብ ንዝእመነኒ ኢሉ ጎይታ ኢየሱስ ክርስቶስ ኣብ ቅድሚ ሰብ ዝእመነኒ ኣብ ቅድሚ ኣቦይን ኣብ ቅድሚ ቶም መላእኽትን ክእመኑ እዩ ኣብ ቅድሚ ሰብ ዝኽእደኒ ድማ ክኽሕዶ እዩ ንኢየሱስ ክርስቶስ ኣይፈልጠካም ብምባል ጥራይ ኮንካን ትኽሕዶ ኣብ ቅድሚ ሰብ ብዘይ ምእማን ትኽሕዶ ኢኻ ሰሚዕኹም ኣለኹም ኣብ ቅድሚ ሰብ ናይ ኢየሱስ ምዃንካ ብዘይ ምእማንካ ናይ ኢየሱስ ምዃንካ ብምሕባእኻ ትኽሕዶ ኣለኻ እግዚአብሔር ምሕረት ነፍስ ወከፍና ይግበረና ሎም እስከ እዚ መንፈስ እዚ የተንሳኣና አሜን ዶ ነፍስ ወከፍና ዘይተገብረሉ ሰብ የለን ነፍስ ወከፍ ብጎይታ ዘይተዳሕሰሰ የለን ነፍስ ወከፍና ብጎይታ ታሪክና ዝተለወጠ ሰባት ኢና እግዚአብሔር ስሙ ይባረክ ታሪካ ሰብ ከማን ገይሩልካ ብዛዕባ ሰብ ክትዛረብ ዘመናት ተሕልፎ ሓወይ ዝገበረለና አይኮ ሓፍተይ ዝገበረትለና በልካኮ ዘመንካ ሙሉ ተውሪ ያለኻ ኖን ብዛዕባቲ ካብ ናይ ዘለዓለም ጥፋት ካብ ናይ ሰይጣን አፍ መንጋጋ ዝመንዛኣካ እግዚአብሔር ሎም እስከ ብዛዕባ ክርስቶስ ንመስክር ኣብዚ ንሓድሕድና ክንራሰን ኣይኮናን ጎይታ ሓሪና ዘሎ ኪዱ ንፍጥረት ኩሉ ወንጌል ስበኹ በአብ ቦልድ መንፈስ ቅዱስ እናጥመኩም ደቀ መዝሙር ይግበሩ ኣብዚ ሰልጢንኩም ክትከዱ እንድሕር ዘይኽኢልኩም ንሕና ኪሳራይና አይ ሕጂ ወሲድኩም ነዚ ሓቂ ነዚ ዝትመሃሩዎ ሓቂ ወሲድኩም እንድሕር ዘይትዘርእዎ ኮይንኩም ነዚ ዘርኢ ሒዝኩም ኮፍ ትብሉ እንድሕር ኮይንኩም ዘርኢ ተበላሹ ኣለኹም ቅዱሳን እዚ ዓመት እዚ ናይ ምዝራእ ዓመት እዩ አሜን ዶ ውፁ ዝርኡ ግድ የብልኩምን እግዚአብሔር ይዘብቁል ናተይ እናታትኩም እንስራ ምዝራእ ጥራይ እግዚአብሔር ስሙ ይባረክ ምስ እግዚአብሔር ቃል ኪዳን ንእተው ምስ እግዚአብሔር ዲል ንግበር ምስ እግዚአብሔር ውዕል ንፈራረም ኢየሱስ ክርስቶስ ጎይታ ዘመነይ ከምዛይ ወዳእ ዝብል ዘለኹ ኣነ እግዚአብሔር እድመይ ከምዛይ ወዳእ ዝብል ዘለኹ እግዚአብሔር አቦ ንኣኻ ክቢረካ ክሓልፍ ዝደሊ ዝብል ዘለኹ እድመ ቁፂረ ክንድዝ ነይሩ ክበሃል ኣይኮንኩን ዝደሊ ንጎይታ አገልግሉ ጉዩ ወዲኡ ክበሃል ዝደሊ ኢየሱስ ክርስቶስ ጎይታ ብጣዕሚ ዘሕፍር ህይወት ይዘለና ኣብ ዘመን ዘለና ክርስቲያናት ዘሕፍር ህይወት ይዘለና ናይ ምምስካር ህይወትና ኸማንኮ ናብ ዜሮ ሌቨል ይበጽሕ ዘሎ ቤተክርስቲያን ኖን ንክትምስክር ነቶም ዘለዋ ምእመናን ከማን ጽቡቅ ጌራ ናይ መሓዝ ኣቅምሲ ኢናላ እግዚአብሔር ስሙ ብሩኽ ይኹን ሎሚ ረዲኤቱ ይልኣኸልና አሜን ስምዑኒ ጽቡቕ እግዚአብሔር ሎሚ ረዲኤቱ ይልኣኸልና እግዚአብሔር ባዕሉ ክብሩ ኣብ ቤትና ኣብ ቤተክርስቲያንና ይግለጽ ነቶም ዘለውና ምእመን ከማንሲ በቃ ኣኽቢርና መሓዝ ጸጊሙና ኣሎ ክነሰልጥኖም ከቢዱና ኣሎ መመንገዶም ክነትሕዞም ከማንሲ ልዕሊ በቃ ኣምና ኮይኑሎ ኖን ክንወጽእ ዝብለኩም ዘለኹ ንሓድሕድና ከማን ምግጥጣም ሲኢና ኣለና እግዚአብሔር ይፈውሰና ጸሎተይ ንሱ እቲ እግዚአብሔር ምስራሕ ከሊእዎ ዘሎ ነገራት ካባና ክረሕቕ እሞ እግዚአብሔር ክብሩ ኣባና ክገልጽ እዚ ናተይ ጸሎት ኢየሱስ ክርስቶስ ጎይታ ርግጸኛ ናይ ነፍስ ወከፍኩም ጸሎት ከም ዝኾነ ካብ 35 ክሳብ 41 ከምዚ ይብል ናወጻኢ ከም ዘውጽዎ ሰምዐ ምስ ረኸቦ ከኣታ ብወዲ ኣምላኽ ዶ ተኣምን ኢኻ በሎ ንሱ ከዓ ጎይታይ ብኡ ከኣምንሲ መን ንሱ ኢሉ መለሰ ኢየሱስ ድማ ሪኢኻዮ እዚ ምሳኻ ዝዛረብ ዘሎ ንሱ ይበሎ ምንም መረጋገጽ ኣይሓተተክን ኣይገርመኩም ምንም ዓይነት መረጋገጽ ኣይሓተተን ሪኢኻዮ ለኻ ምስ በሎ እንታይ ኢሉ ጎይታይ ኣምን በለ ሰገደሉን ይብለና ወዲያው ናብ ኣምልኾ ኣቲ እግዚአብሔር ሽሙ ይባረክ ከመይ ዓይነት ሰብዚ ኢየሱስ ድማ ኣነ ነቶም ዘይርዩ ምእንቲ ክርዩ እቶም ዝርዩኻ ከዓውሩ እየ ናብ ዘዓለም እዚ ንፍርዲ ዝመጻኹ በለ ካብቶም ምስኡ ዘለው ፈሪሳውያን ሓያሎ ዝሰሚዖም ንሕናኸ እውራት ምዃንና ዲና በልዎ ኢየሱስ ድማ እውራት ተትኾኑስ ኃጢአት ኣይምኾነኩም ነይሩ ሕጂ ግና ንርኢ ኣሎና ትብሉ ኣለኹም ስለዚ ኃጢአትኩም ጸኒዑ ይነብር በሎም ይብለና ኣነ ነዚ ክብል እዚ ከጽንዕ ከለኹ ዝገረመኒ ነገር እንታይ እንድሕር
ድሕሪልኩምኒ እዚ ሰብ እዚ ብኢየሱስ ከይኣመነ ከሎዩ ብዛዕባ ኢየሱስ ሽንጡ ገቲሩ ዝምስክር ነይሩ እዚ ንዓይ ኣዝዩ ገርመኒ ነይሩ እዚ ሰብ እዚ ማንነት ኢየሱስ ከይተገልጸሉ ከሎ በቲ ኢየሱስ ኣብ ህይወቱ ዝገበሮ ተኣምራት እዩ ብዛዕባ ኢየሱስ ዝምስክር ነይሩ ኣይሁድ ነዚ እውር ዝነበረ ሰብ ኣይ ክማጎትዎ ስለዘይከኣሉ ከም ዝሓሰብዎ ኮነሎም ስለዘይከኣለ ናብ ወጻኢ ኣውፅኦሞ ልክ ኣይሁድ ነዚ ሰብ እዚ ናብ ወጻኢ ብሳውፅዎ ኢየሱስ ናብዚ ሰብ እዚ መጽ ክብሩ ንጎይታ ይኹን ኣሜን ዶ ኢየሱስ ክርስቶስ ክሳዕ ክንደይ ከም ንኸውን ይርኤናይ ኣረቦ የፍቅረካ ንብሎ ክሳዕ ክንደይ ማለትና ከም ዝኹ ይፍትነና ይርኤና ጥራይዲ ወይ ተግባር ዝተሓወሱ ዲናጎ በቃ ካብ ዝሓው ከድሕነና ይኢሎም ዝበልዎ ዘረባ ጥራይ ተዝኸሩ እተሓውንኩም ተሓስቡ ምልኦ መጾም ነይሩ ተሓው ምልኦ መጾም ነይሩ ግን እቲ ዝብልዎ ወንሳቶምን ሓደ ስለዝኾኑ ወዲ ኣምላኽ ከድሕነና ዋላ ከድሕነና እንተዘይፈቶ ክንኣትዋይና ኢሎ ኣይንሰግድን ክስገደሉ ዝግባእ ሓደ ኣምላኽ ንዑ ሰጊድካ ሙማት ይሕሸና ኢሎም እግዚአብሔር ይመስገን ክሳዕ ክንድዚ ቆራጻት ክንከውን ከም ዘለና እዩ ቃል ኣምላኽ ዝነግረና ኢየሱስ ክርስቶስ ጎይታ እቲ ክሳዕ መወዳእታ ዝዕገስ ይዝብል መጽሓፍ ቅዱስ ከምኡ ይኮነን ዝብል እቲ ክሳዕ መወዳእታ ዝጸንዕ ይዝብል መጽሓፍ ቅዱስ ጽንዓት ይሓትት ክርስትና ክሳዕ ክንደይ ማይልስ ተኸይድ ይሓትት ክርስትና ገሊሰብ ይኸይድ እሞ I'm sorry ጌታ ይብል I'm sorry Jesus ብሎ ኣባዮ ስደት ክመጻካ ኮሎ ኣይትጽላኣዮ ኣሜን ንወዲ ኣምላኽ ኣውይኻ ትርእዮ እግዚአብሔር ይመስገን ኣብ መከራኻ ትርእዮኻ ንወዲ ኣምላኽ ኣሜን እግዚአብሔር ምን ምዃኑ ኣውይኻ ትርእዮ እግዚአብሔር ስሙ ይባረክ ናብ ወጻኢ ምሰውጽዎ ንሰናይ ኮይኑሉ እግዚአብሔር ስሙ ይባረክ ናብ ወጻኢ ምስወጻዩ ናብ ወጻኢ ምሰውጽዎ ኢየሱስ ክርስቶስ እቲ ናይ ነገስታት ንጉስ ናይ ጎይቶት ጎይታ ረኺቦ እግዚአብሔር ይመስገን ምስቲ የዕንቱ ዘብርሃሉ ብርሃን ዓለም ዝኾነ ኢየሱስ ክርስቶስ መዓሲ ተራኺቡ እንድሕር ኢልና ናብ ወጻኢ ምሰውጽዎ ምሰገግዎ ስደት ምስተላዓሎ እግዚአብሔር ስሙ ይባረክ ምእንቲ ዘይፈልጦ ኢየሱስ ክርስቶስ ክስጎግ ስለዝሓረ ኢየሱስ ክርስቶስ መጽኢሉ አሜን ዶ ኢየሱስ ስለምንታይ ናብ ወጻኢ ከም ዘውጽዎ ስለዝፈልጥ እዩ ደሊ ረኺቦ ምስገዛእ ርእሱ ኣላሊዎ ክብሪ ንጎይታ ይኹን አሜን ምእንቲ ኢየሱስ ኢሉ ዋጋ ከም ዝኸፈለ ስለዝፈለጠ ኢየሱስ መጽኢዎ እግዚአብሔር ስሙ ይባረክ ምእንቲ ወዲ ኣምላኽ ዋጋ ትከፍል ኮለኻ እግዚአብሔር ይመጽኢ ከምቲ ሲድራቅ ሚሳቅ አብዲነጎ ክንመውቲና ኣብ ሓውኽ ንኣቱና ምስበሉ ወዲ ኣምላኽ ኣብኦ ምሶም ዝኣተወ እግዚአብሔር ስሙ ይባረክ ኣብ ተሓውኽ ተኣቱ ኮለኻ ይጎዲ ኣምላኽ ዝመጽእ አሜን ዶ ቅዱሳን መጽሐፍ ቅዱስ ከምዚ ዓይነት ፕሮሚስ ዘለዎ ክትፈልጡ ምናልባት ዘይስተባልኩም እንድሕር ኮይንኩም ማለት መጽሐፍ ቅዱስ ታይ ዝብለና መሲልኩም ብማያት ምስተሐልፍ ይዝብለና እስኪ ብማያት ምስተሐልፍ በሉ ብማያት ምስተሐልፍ ማይ ኣያስጥመካን ኢሉ ካምበር ኣይተሐልፍን ኣይበለካን ብሓዊ ምስተሐልፍ ሓልሓልታ ኣይሕሙኸካን ኢሉ ሓልሓልታ ክትሓልፎ ይኻይ ዝብለና እግዚአብሔር ይመስገን ምሕላፍ ኣይንፍራሕ ቅዱሳን እንተ ዘይሓሊፍካዮ ክትሓልፋ ኣለካ ብዝተፈላለየ መከራ ብዝተፈላለየ ጽንኩር ዝኾነ ነገር ተሓልፉ ሰባት ኣለኹም ሕለፍዋ ናብ ዝለዓለ ደረጃ ኢኹም ትኸዱ ዘለኹም ናብቲ እግዚአብሔር ዝራኤልኩም ደስቲኒ ኢኹም ትግስግሱ ዘለኹም ኣይትመለሱን ድሕሪ ኣታ ጎይታ ይትበሉ ብማያት ምስተሐልፍ ኣነ ምሳኻየ ዝብል ኣይኮነ እንዲ ኣታ በይንኻ ይኮንካን ተሓልፎ ዘለኻ አንተ ሓፍተይ በይንኺ ይኮንክን እዚ መከራ እዚ ጭንቅ እዚ ተሓልፊዮ ዘለኺ ብማያት ምስተሐልፍ ዝበለ ኣምላኽ ምሳኸሎ እቲ ኣይገድፈካን ኣይጥንጥነካን ዝበለ ኣምላኽ ምሳኻሎ ጌታ ኢየሱስ ክርስቶስ ብነገር ኩሉ ይባረኩም ጸጉ ይብዛሃልኩም ኤዳውኩም አልዕልሞ ጸሊና